دهر بايتا قنا مصحفتي اب هاجرنا اب عامه 2001 يسفلم ناستات 10 عامታት اب ከተማ ኣስመራ ጥራይ ተሓፂሩ ክካየድ ድሕሪ ምጽንሑ ኣገዳስነት ትቕነ ተራእዩ ኣብ 2011 ዓመተ ምህረት ኣብ ዞባታት ወሪዱ ክካየድ ጀሚሩ ክሳብ ዓመት 2015 መወዳእታ ድማ ቅነ መጽሓፍቲ ዓመታዊ እናተኻየደ ንግዱሳት ኣንበብትን ጸሓፍትን ዘራኽብ ኣብ መድረኽ ኮይኑ ይሓሊፉ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ አንሰባ ድማ ነቲ ብዝተፈላለዩ ምኽንያት ተሰናኺሉ ዝነበረ ቅነ ንምብርባሩ ባዕላዊ ተበግሶ ብምውሳድ ካብ ዓመት 2022 ጀሚሩ ሎሚ ንሳልሳይ ግዚኡ የካይደሎ ሰላም አብርሑን ቀርባን በመሆን መደባት ድምጽ ሓፋሽ ኤርትራ አገልግሎት ትግርኛ ምክትታል እትርከቡ ዝኸበርክንን ሰማዕትና ኣብ ከተማ ከረን ክካየድ ዝቐነየ ሳልሳይ ቅነ መጽሓፍቲ ኣብ መፈጸምቱ በፂሑ ይርከብ ኣብቲ ናይ መዛዘሚ ስነ ስርዓት ተረኺብና ምስ ሓላፊ ሃማት ዞባ አንሰባ መንእሰይ ኣዛዚ በረኸት ኣብን ሓላፊ ውድባዊ ጉዳያት ህግደፍ ኣቶ እስማኤል መሐመድ ኑርን ሓፈሻዊ ገምጋም እትቕና ኣመልኪትና ዘካየድኒ ይዕላል እንሆ ንምክትታሉ ብኽብሪ ንዕድም ዝኸበርክን ሰማዕትና ከም ተቀዲምና ዝሓበርናኩም ሕጂ ምስ ሓላፊ ሃማት ዞባ አንሰባ መንእሰይ ኣዛዚ በረኸት ኣብ ከምኡውን ሓላፊ ውድባዊ ጉዳያት ኣብ ህግደፍ ዞባ አንሰባ ኣቶ እስማኤል መሐመድ ኑሪና ዘለና ፈለማን እዚ ቃለ መሕተት ፈቃደኛታት ብምዃንኩም ብስም ሰማዕት ድምጽ ሓፋሽ ኤርትራ አገልግሎት ትግርኛ የመስግን ሳልሳይ ቅነ መጽሓፍቲ ድሮ ተዛዚሙሎ ቀንዲ ዛዕባና ድማ ኣብ ውጽኢቱ ዘተኮረ እሞ ቅድሚኡ ግን ነዚ ቅነ መጽሓፍቲ ከተካይዱ ዘበገሰኩም እንታይ እዩ መንእሰይ ኣዛዚ رأيي مجمرة نايب حكي معكنا زينا هجرنا أو نأخذ مصحفاش نزم دبزي أخول خانة شفنة وهيبو زبخ فلتو ساتفو تجبروز أنيهم مسندا نقول له سب سخاتات له سلز خانة بسم زم الدلوتي بشم تكلنا بس كان يصحكم كتيلة زي ما دب كنا كايد اللوز درخنا نجارات علامو خا بلك مريتن مشت أنا مصحفتي لو متجمرة يكونن وحده قرابات راين ترينيا قلت عشان حدا درجة هجر أذاتي وثاب قلت عشان عصرت حدا نبيلوها أنا بكل نزواتات زرقي حكاية أني وثاب قلت عشان عصرت حامشن بريف سفر عليه مهنياتات أي تخيدا جن بزبانة درجة كبزت بلعب على ما زنبرون نتفت وقارز يبولون بزبل حساب أب كلتشان إسران كلتن تبغوسو وسيدنا تبغوسوها درجة زوبا وديبنا يا مالتي نزيك نمريتن مشتان مصحفتي كلتشان إسران سلسلن كتيلنا جن سالسة عمتو أب كلتشان إسران أربعة كاب على إسران حمشن كسب على إسران شوب منتن نايزي ور أربعة مالتي أكيدنا لنا جتي علامات نايزي كنريو هلنا مقواسا قوسي مسرتو قوسي تقدم أي علامو أنا كايدو زلنا مالتي تقوس كاب قدما كفل زلو تمهارو اتيسو كساب 10 حدا خفلن زلو تمهارو ابيات تمرتي كم اكل نايز قنا مالتيو غسغاسات تغبرلهم زعبا نباب زعف فقر مصحف فتو خم زلو كم درجو غسغاسات تغبرلهم استمروتات من سياسه راحتنيات حزبي يوهب اب بوتا مريت مشط انا بدراش مصيخا مريت مشط انا غبر سفالاليو تمرتاوي تقس ودرات مسنباب زتاثرو يكايدو أي مصحفتي حدا من اللواتاتنا هي أبناء معدا كال يكاد نمرة ناي مصحفون يكاد مالتي زي ببع عمتو خكاد ناي دسنحي دزارب زلو سلازي كبناتو أكال أبسع عمتي زي خنا كايدو سنحنا بزنن زحلفا معالتات انترئنا ينبعلو كابسوني كساب حاموس أبزنا برو معالتات أبنوسو كفلية مرتات قوسقواسات تخايدلو أبتا مهارو وريدو مالتي أب حزب حواريتاتات تزرقيو أب تكالات منقسي زوص ملكتاتات فوسترات يركب ناي مكينا زورته ناف كتما كم عيت مدبات كم زل مقصقاس تغيرو اب تقلت اسران حمشتن مجمر معلتها بدراسي سلومون صحيه
أبي لابرد أبكرن كأنا نباب ويناي قام مهرانا نبيات نباب حلفتن أب معبال بهال نباب تكوري حبراو زت تخيد مالتي أب زقصله معال بعربي وقع مخفتي نايت مدب سيمينار بدراسي سلومون صهيه استفالالي أكلات أبزي كتما زلو كمون تمريت مشت أنقصيلو مشتو خا ممرأتها مصحف وهبت بل من سي هنوك سدرست كأم ممرأتها تخايدو مالتي أب زقصله معالتي تي مريت مشتان كمون وقع مزازبي نايتي مدب زتقالو له تخايدهم هجي العما ناي كم زد مسألة حزبي مصحف قريب قالو خجز راي علامة زجبر يكونن كان العموس تمهارو بمعرخ ندي مصحفتو خمز له خفلتو سرعتنياتكم خفلتو سراويت حزبي كفلت كري مسرائيان مسفلتن كابز قاطع مزن تجزي صبويو كابز قاطع مغزن تزيكيلو خا كاب سفال على بوتاتات زخونه غزي خغزو يخلي مهلاو ግን ፈሊጥ له ማለት ነው ዝጠቅም ንመርቡ ዝጠቅም ንደቁ ዝጠቅም መጽሐፍቱ ከምዘሎ መፍላጡ ጥራይ ሓደ ነገር እዩ እቶም ቆሎ ነቲ መጽሐፍቲ ቢዶም እንዳዳሰስዎ ሓልፉ ከለው ስእልታት ናገንጸሉ ክሪኡ ከለው ዚኣናትና ዚኣና ኩሳያ ክብሉ ከለው ደረጃታት እንዳፈለዩ እዚ ሓደ ዓብ ነገር እዩ ብላይ ኣብዛ ዓመት መምህራኖም ወዲቦም ብግቡእ ተሰሪዖም ሰሊፎም መጽኦም ነው ከፍተ መሃራይ መስሩዕ ሓሊ ነቲ ምርኢት ከም ዝዕዘቦ ተገይሩ ማለት ሕጂ ብመሸጣ ዓይነት ራይ ዝርአ ነገር ኣይኮነን ተኻለ ኣብዚ ከተማ ዘለዋ ትካላት እቶም ተሳተፍቲ ንኣብነት ኣብዚ ከተማ ዘለዋ ትካላት ናይ ቤተ ንባብ ናይ መሸጢ መጽሓፍቲ ከም ዝሳተፋ ይግበር ንምንታይ ከም ዝግበር ፍላይ ነኦም እንታይ ንብሎም ኣብዚ እስኹም ቀንዲ ዕላማኦም መዋዕዋዕ ክኸውን ኣለዎ ምሻጥ ኣይኮነን መዋዕዋዕ ቦታኹም ሓብሩ ኣብዚ ቦታና እዚ ትሕዝቶ ኣለና ከምዚ መጽሓፍቲ ነሸይጥ ኢና ብሎም እቶም ተምሃሮ መጽኦም ስብሓት ንጎ ካብኡ ክገዝኡልኩም ይኽእሉ እዮም ስለዚ ግድን ሕጂ ብዝደራይ እዚ ስለዘይሸጠ ኢሉ ክሓስበሉ ዝኽእል ኩነታት ኣይህሉን ማለት እዩ ብዝተኻለ መጠን በዚ ገባብ እዚ ስራሕቲ ተሓይዙ ክኸይፀኒሑ ስለዚ ተደማሚሮም ዘም ጠቕሶም ዘለኹ ንኣይሹ ዝመስሉ ንጥፈታት ሓደ ዓብዪ ውፅኢት ንምሃብ ተራ ከለዎም ስለ ዝኽእል ተባሂሉ ብደረጃ ዞባ ጥራይ ተወዲቡ ዝካየድ ዘሎ እዩ ልክዕ ኣብቲ ውዳበ መሻርክቲ ኣሎ በይንኻ ዝሰርሖ ስራሕ ኣይኮነን ولا هم تقوم تبقى صنت حاسب عبي مصير تمرتلو من محضرات ترى له جنبار ترى له والكسبات ترى زلوا مالو ስለዚህ ናይ ኩሉ ሰብ እጃመን ተራኒዩ ናትስራሕ ዝኸይዶ ዘሎ ማለት እዩ ጎዝጓዝ ክትገብር ኣደራሽ ዘሎ ኣካል ኣደራሽ ሓግዘካ ወፍሮ ክትገብር መኪና ዘሎ መኪና ሓግዘካ ውዳበ ክትገብር እቲ ነቲ ውዳበ ሂዙ ዘሎ ኣካል ሰቡን ዓቕሙን ወዲቡ መፅእ ስለዚህ ናይ ኩላትካ በርክቶ ተደማሚሩ ዝመፅእ ዘሎ ምዃኑውን ናይ ብሓቂ ኩሉ ኣካል ክምስገን ዝግብኦ እዩ ኣብዚ ጋጣሚ እቲ ዕላምኡ ብቐንዱ ብሰፊሑ ገሊፅካዮ ኣለኻ ኣብ ዝሓለፈ 3 ዓመታት እውን ብተኸታታሊ ኣካይድኩም ኣለኹም እሞ ኣብ ገምጋምኩም ተመሊስኩም ዝገበርኩሞ መጽናዕቲ እንታይ ውፅኢት ተረኺቡ ትብል ኣዋ ሕጂ ከምዚ ዝበልኮ እተን መጀመርያ ሒዝና ዝተበገስና መደባት ዓመታዊ ኸ እንዳተመሓየሻ እንዳሓየላያን ዝኸዳ ምክንያቱ بعمق إنا نجم جمان نسوده نبينا هاي كنا نجم جمان كلهم توم كساتفو زقنايو حوار كنا تام دم تاسبال أي نفس وقف محاورة توصينا لنا بس حفت أكبرلو فأكل كا سمعنا يو توسخن تلينا حوارتها وي ملسن تلينا ونهمنا له لنا تنتبتات كات تحيزنا الله لو عمل استفز أمي قدرات تنتنيرون عمتها أي كيف أمنين نامنت أبزع عمت زي كابنا إذا حلفت مكرنا إذا حلفه وحدي أبنا جل بيات تمرتيب قال أي درجة داي ممزانيرو أبزع مزد مرام تسرعه مرام تراي زي كونه تمهارون ولد بحدا خمس اللهم زبل مدى بيزلنا تمهاراي بين ما يكره خلي إذا ما تحفظي تدلي إني أكبلون كجمجم خدي جن إذا ما تحفظي أخونا نازخل مسؤول ولادي أنت اللي ويتي كحجوز دخل أكل تلي سلزي لنفسه كفيت مرتي ولادن تمهاراي بحبار كم دمت نمجبار نسرح لنا مدى باوتينا أبجبرهن ريح لنا كم تي زدله أي مثلا فلا يمنع ولد وجن مالتي قال أبي أتتمرتي بجبو 7 ولد أنت مهارو أنت وعزات إيران مثلا قال أبي أتتمرتي هواف ترى إلا جمجمنا لنا وسينا لنا زي عملتنا عمتها بين كم نقريها أبقى تكالات منقسي أبسسات فوق دخامات مثيل الذي أنا زين تكالات زين يلناها زين ونحزين لنا هم نتوي أب سراوي سنتوخين مدم تمام سالس لازم عمت تي لوتي كم زو سمعي ونصنع كي أب جمجمنا نايتهم تساتفتي لوت مثيل ولا بتمشيت أون قدام علامة ولا تزيكوين ولا مشيت أون بعلو لوت مثيل سبس لازم تراي زيكون أنا أحد ونعبس لزلوا زرد كان يبحث زوم ولدي تقوم هيزوم دموسو إذن ولادي يدلي ولكن أبقى لي عام حذر ريم مالو سبحان الله عام أبزر خابلو وي إذا ما أبزر اللهم دي دامنا تابزه أبو خجز وليم تاترين ولادهم من فريق أمالو نجي إذن من محياشاتي مالتيو تخيل أبو ودا دبا ولا بتتعك أنا زي كنا نجرو أبو ودا دبا زي ما محياشات الله
سبات توديبهم كما يجرم تمهارو توديبهم موضوع علتات ساعات مسرع ناي مري ساعات بموسان كابتن إذا حلفت موضوع لو تسات الله مالتي سلازم بعمته لو تسات نجبرنا نخيد على نازم دم الرقود اللي ما صحفتن بعلم كتاوسيت ناتي ولا أنت زي برنا ناتو سلوا له عمي ما عمي لو ما عمت نايز عدي يوم تم ما صحف زمر الرقود اللي وقعت عمي كابزي يوم بعلم تمام رأتي سلازم في لو تبى بجزيو دا مسأيو سخيد له مس ونتات كا أبقى سأل بتسافح مزعبين كنجبرو زلوا تخولتات تتسافحي مالتي اسك ابزي بحرف اف جمجام ابزي تقبطو صنح كان سمعتنا وون بروف متان كون ابزي تقبرو صنحكم جمجام ቁጥር ተሳተፍቲ ዝነበሩ ድኻማት ክኾን ይኽእል ወይ ብልጫታት ክትገልጽ ፀኒሕካ እሞ ንተኸታተልትና ድማ ንጹር ምእንታን ክኾነሎም ብቐጻሊ እውን እቲ ዝጸንሐ መደባት ክከታተልዎ ስለ ዝጸንሑ ጅማ ኣመዛዝን በፂሕና ስለ ዘለና እቲ ሒዝኩሞ ዘለኹም ገምጋም ተሳተፍቲ ክኸውን ይኽእል ብቁፅሪ ወይ ድማ በቲ ውዳቤታት ከመይ እዩ ዝመስል እዚ ኣብዚ ምርኢት እዚ ብቁፅሪ ደረጃ ንሪኦ ኣለና ተቋፃፂሩ ምዝጉብ ተሳታፊ 5,500 ኣቢሉ ዝበፅሕ ቁፅሪ ኣሎ ብመዝገቢ እዚ ኣብ ብዝተፈላለዩ እዋን ምስ ወላዲኡ ዝመፅእ ተሓዊሱ ዝመፅእ ከዓ ኣሎ ማለት እዩ ስለዚ ግን ብዕቱብ ኣትዩ በታ መጀመሪት ቦታ ጀሚሩ ሙሉእ ርኡ ክወፅእ ከሎ ዝተቆፅረ ቁፅሪ እዩ ማለት እዩ ካብኡ ዘጋግም ኣሎ ካልእ ኣሎ ስለዚ እዚ ከዓ ከምዚ ዝገለፅኮ ሰለስተ ክፋሊት ይዕድሙና ሰራዊት ኣሎ ሰራሕተኛ መንግስቲ ኣሎ ህዝቢ ኣሎ ተማሃራይ ኣሎ ስለዚ እዚ ትዕድም በብክፋሉ ከዓ ርኡ ኣሎ ማለት እዩ ሕራይ ኣብዚ ገብሮ ፀናሕኩም ገምገማዊ ንጥፈት ከም ዝተኸታተልኩ እቲ 900ታዊ ተሳታፋይ ተማሃራይ እዩ ነይሩ ዝብል ነይሩ እሞ እንታይ እዩ ነይሩ እቲ ኩሉ እቲ ሰራሕተኛ መንግስቲ ድዩ ሰራዊት ድዩ ወይ ካልእ ነባር ናይ ከተማ ከረን ንኸይመፅእ ሕፅረት ናይ ሓበሬታ ድዩ ነይሩ ወይስ እንታይ ነይሩ እቲ ድኻማት ትብል እቲ ብዝሕ ናይ ተማሃራይ 900ታዊት ነይሩ ልክዕ ከምኡ እቲ ፀብፃብ ስታቲስቲክስ ዝርአናያን ዘቕረብናያን ሕጂ ባህርያዊ ነገር ኣሎ ተማሃራይ ክዕብልላ ኣብቲ ቁፅሪ ሓደ ብዛዕባ መፅሓፍ ብዛዕባ ትምህርቲ ኢና ንዛረብ ዘለና ትሬስ ቀጥታ እዩ ነቲ ተማሃራይ ማለት እዩ ካልኣይ ተማሃራይ ውድብ እዩ ውድብ ሓይሊ እዩ ብመምሃራኑ ተሰኒዩ ወላዲኡ እውን ተሰኒዩ ክመፅእ ዝቐለለ ኣወዳድባ ትገብረሉ እዩ ማለት እዩ ስለዚ እዚ ነቲ ቁፅሪ ናይ ተማሃራይ ዘብዝሖ እዩ ኣብቲ ካልእ ቁፅርታት ዘውሕዶ ዘሎ ምናልባት እቲ ናይ ኣወዳድባ ተወዲብካ ናይ መምፃእ ሰበብ ውልቁ ፈሓይሎ መፅኸል ግን ብዝተወደበ መንገዲ ክመፀሉ ዝኽእል ኩነታት ኣብ ምፍጣር ሓደ ህጎፋት ነይሮም ማለት እዩ መሰረታዊ ነገራዊ እዩ ካልእ እቲ ዝግበር ምንቕቃሕ ንኣብነት ኣብዚ ሕጂ ንሪኦ ኣለና ፖስተር ወፂኡ ሓበሬታ ተዋሂቡ ብመኪና እንዳዞርካ እውን ሓበሬታ ተዋሂቡ እዩ ናብ ትካላት ናብ ባህዱታት እውን ብደብዳቤ ደረጃ ሰብ ንክሳተፍ ግዜ ተወሲኑሉ ተዋሂቡ እዩ ብዙሓት ዝወስዱ ስጉምታት ነይሮም ከም ውፅኢቱ ብርክት ዝበሉ ተሳተፍቲ ነይሮም ግን ከምቲ ዝድለ ኣይከደን እቲ ቀንዲ ክኸውን ዝኽእል ኣብ ኣወዳድባ ስለ ዝኾነ ዕሙቕ ዝበለ ገምጋም ክግበረሉ ከም ዘገለፀና ዕሙቕ ዝበለ ገምጋም ጌርና ብልክዕ ናይ ትካል በኺሩ ናይ ትካል ተሳቲፉ ስለምንታይ ትበሃል ሕቶ ሽዑ ካብኣ ተበጊስና ክንምልሳ ኢና ማለት እዩ ቀፃሊ كعب انت خوينوت جمجمات كعم أسرة زلوا جيت قاعدين كمزراب قرب كتمتي جمجمات كهون غالي بتقال لقد مسمو الداب تأثري حرا مبارك وبراتن كوران سمعتنا كم قدمنا حبرناكم حلافي ودباو كدات أتو إسماعيل محمد نورون مسانا أبزيزة تترخيب له إذا بها ما تأستوت ستبقصو كميتريو بوغنقا حرا غني لنا بتيل أتي كم زازوه بلو تسنحت حافشاوي زي مرئيت متحفتي بحل النباب نمخصكواس نمعباي زقبر زلو صعري أبزي استقبر ناي 3 عامات كله رئينا لنا تلوتي كاب جزيان اب جزيان بزح لوط له كم تندليو يبصحنا ግን ዝተኻለ معرم ዝግበር ዘሎ ጻዕሪ ለውጥ له ስለዚ ኣዝዩ ጽቡቕ ነይሩ ኣላተ ገምጋም ዝተዋህበውን ሎም ዓመት ካብቲ ናይ ካሊ ግዜ ፍሊ ዝበለ ነይሩ ጸገማት ኣብ ናይ ወዳድባን ገለን ተነበሮ ግን ኣብቲ ዝተገብረ ግን ውጽኢታዊ ነይሩ እቲ ዝተገብረ ምርኢት መጽሓፍቲ ምስ ኩሉ ዝተወደበ ሰሚናር ጎስጓሳት ገለ ኣዝዩ ጽቡቕ ነይሩ ማለት እዩ ሕጂ ክንሰርሓሉ ዝግባአና ኣሎ ምክንያቱ ንኣብነት ሚኒስትሪ ጥዕና ሓደ ሰብ እኹል መኣዛ ክረክብ ኣሎ መግቢ ዝተፈላለዩ ዓይነት ክበልዕ ኣሎ ገለ ጥዕና ናይ ኣካላትና ንምሕላው ጥዕና ናይ ኣእምሮ ንምሕላው ከዓ ናይ ግድን ሰብ ከምቲ መዓልታዊ መግቢ ንምገቦ መጽሓፍ ምንባብ ማለት እዩ ኩሉ ዓይነት ካብ ጋዜጣ ጀሚርካ ዝተፈላለዩ ማቴሪያል ዝንበብ ኣለና መጽሔት ኢልካ መጽሓፍቲ ኢልካ ኩሉ ዓይነት ዝንበብ
ቀጻልና እምሮና ክንምግቦ ክንከላልና እንተ ዘይኮይኑ ከምታ ኣካላትና ዝድስክል መዓዛታት ሲኢኑ እምሮናውን ክባላሓት ክዓቢ ክሰፍሕ ተሓሳስባና ለውጢ ከምፅእ ኣይክእልን እዩ ማለት ስለዚ ንባብ ኣገዳሲ ኣካል ናይ ህይወትና ባህሊ ናይ ኣብ ህይወትና ክኸውን ስለ ዘለዎ ዝግበር ዘሎ ፃዕሪ እሱ እዩ ናብ መንእስያት ዝዓለመ እዩ ዝቐንዲ ሃማማት ሓላፍነት ተሰኪሙ ዝሰርሓሉ ዘሎ እቲ መንእሰይ ባህሊ ንባብ ሃልይዎ ናይ ለውጢ ሃዋርያ ኢልና ንኣምነሉ ዘለና መንእሰይካ ብግቡእ ክስኮስ መታን ብኩሉ መዳይ ኣተሓሳስቡ ክሰፍሕ ስለ ዘለዎ ዝግበር ዘሎ ፃዕሪ ስለዚ እዚ ተበግሶ እዚ ንእሽተይ ክመስል ይኽእል እዩ ነቲ ሰብ ግን ኣብ መንእስያትና ኣብ ተምሃሮና ዘሕድሮ ጦብላሕታ ኣለዎ ዘምፅኦ ለውጢ ኣለዎ ከምኡ እንዳበልካ እንተቐሪብካሉ እቲ ሰብ ዝያዳ እንዳስተማቕሮ እዩ ዝኸይድ ዋላ ሕጂ ንርአዮ እቲ ውፅኢት ኣብ ሂወቶም ግን ገለ ለውጢ መፅሓፍቲ ከም ዘገድሶም እንዳረኣይዎ እንዳስተውዓሉ ስለ ዝኸዱ እቲ ምርኢት ንባዕሉ ነተምሃራይ እኹል እዩ ማለት እዩ ስለዚ እቲ ወላዲ ምስኡ መፂኡ ክሪኦ ከሉ ከዓ ንሪኦ ኣለና ዝኾነ ወላዲ መፂስ ከይገዝአ ከይድን እዩ ስለዚ ክንገብሮ ዘለና ኣሎ ምስቲ ዓቕሚ ምስቲ ደረጃ ሕትመት ናይ ሃገርና ክቡር እዩ እቲ መፅሓፍቲ ዘሎ ግን ሓንቲ መፅሓፍ ክልተ መፅሓፍ ንገዛ እንተእትዩ ሎም ዓመት ንዓመታ ከምኡ ካልእ እዋን ከምኡ ክገብር ይኽእል እዩ ሰብ ምስቲ ዘሎ ሓፈሻዊ መነባብሮና ግን ነዚ ግን ከዕብዮ ዝኽእላ ትካላት ኣለዋ ንኣብነት ሃማማተ ካብዚ ዝቐርብ መፅሓፍቲ ንኩለን ንኡሳን ዞባታት ነዚ ላይብረሪ ብዚ ናይ ሃማማተ ዘሎ መፅሓፍቲ የተርፍ እዩ ብዓብዩ ክስራሓሉ ዝግብኦ ናይ ሚኒስትሪ ትምህርቲ ኣሎ ኩለን ኣብያተ ትምህርቲ 10 ሚእታዊት ካብ ባጀተን ላይብረሪ ንመፅሓፍቲ ይብል እዩ ስለዚ ዘን ኣብያተ ትምህርቲ ተወዲበን መፅአን ክሰርሓሉ ኣለዋ ተምሃራይ ክገዝኦ ዘይክእል ርእይዎ ብሂግዎ ጥራሕ ዝኸይድ ኣብ ላይብረሪ ክንቀርበሉ ክንከል ኣለና ተምሃራይ የንብብን እዩ ባህሊ ንባብ የለን ገለ ንብል ኢና ቀሪብናሉ ዲና ዓቕሙ ንዑ ዝስሕብ ኣብ ላይብረሪና ዘሎ መፅሓፍቲ ንሪኦ ኣለና ዓበይቲ ካብ ዓቕሙ ንላዕሊ እዩ ስለዚ ንዑ ዝምጥን መፅሓፍቲ ብቋንቋና ዝተፃሕፈ ካልእ ንታሪክ ድዩ ንካልእ ዝንጋዕ ዝምልከት መፅሓፍቲ ሎምሲ መፅሓፍቲ የለን ክንብል ኣይንኽእል ኢና እኹል መፅሓፍቲ ኣሎ ኣነ በዚ ናተይ ዝያዳ ክንሕይሎ ክንሓትም ግቡእ እዩ ግን ንምንባብ ዝበቃ ንተምሃራይ ዝበቃ መፅሓፍቲ ኣለና ኣብዚ ደረጃ እዚ በፂሕና ዘለና ኣብ ካልእ ቋንቋታት ዋሕዲ ህልወና እዩ ካብ ትግርኛ ወፃኢ ኣብ ዓረብ ድዩ ትግረ ድዩ ካልእተን ቋንቋታትና ግን ኣብዚ ሕጂ እዋን ዝንበብ ዝደሊ ሰብሲ እኹል መፅሓፍቲ ኣሎ ኣብ ስቴሽነሪ ይኹን ኣብ ላይብረሪ እዚ ግን ነቲ ተምሃራይ እንዳባሃጎ ክስእኖ ስለ ዘይብሉ ዘን ላይብረሪስ ንብለን ዘለና ኣብያተ ትምህርቲ ክቐርባ ኣለወን ድሕሪኡ ኣንቢቡ ዘየንበበን ናይቲ ተምሃራይ ሓላፍነት ኸውን መጀመርታ ግን ካልኣይ እዚ ፓብሊክ ላይብረሪ ኣብ ህዝባዊ ቤት ንባብ ንብሎ ነዚ ዘሎ ገፊጡ ካብ 2 ክሳብ 5 ካብ ሓንቲ ዓይነት መፅሓፍቲ ነቲ ተምሃራይ ንመንእሰይ ንኩሉ ህዝቢ ኣብ ላይብረሪ ክቕርበሉ ክእል ኣለዎ እዚ ምምሕዳር ከተማ እቲ ኣወደብቱ ናይቲ ኣካየድቲ ናይቲ ህዝባዊ ቤት ንባብ ክሓስብሉ ኣለዎም ካልኦት ትካላት ንባዕለን ንኣብነት ንሕና ብቤት ፅሕፈት ትግደፍ ላይብረሪ ኣላትና ኩሉ ሰብ ከዓ መፅኡ ብነፃ ተለቂሑ ወሲዱ ኣንቢቡ መልሶ እዩ ኣገደስቲ መፅሓፍቲ እውን ኣብ ገግዚኡ ይግዛእ እዩ ሕጂ ከምዚ ዓይነት ባህሊ ኣብ ኩለን ትካላት ከዓ ክተኣታቶ ኣለዎ ትካላሲ ነዚ ዘይከውን ኣይኮነን ወላ ካብቲ ንማሕበራዊ ሂወት ኢሎም ዝክብዎ ናይ ውሽጦምሲ ካብኡ ናብቲ መፅሓፍ ዝዓለመ እንተገበሮ ፅቡቅ እዩ ባህሊ ንባብ ከዓ የንብቡ እዮም ካብ ብዙሓት መንእስያት ኣብ ኣብያተ ፅሕፈት ከንብቡ ዝፀንሑ ኸዮም ስለዚ እንተቐሪብናሎም ዝያዳ ከንብቡ ከም ዝኽእሉ ክንግምግም ኣለና ጥራይ ባህሊ ንባብ የለን ኢልና መደምደምታ ክንገብር የብልናን ለውጢ መፅእ ኣሎ እዩ እቲ ዝግበር ዘሎ ጎስጓስ ነቲ መንእሰይ ኣብዚ ለካ መፅሓፍ ኣንብብ እንተኢልካዮስ ዘየንብብ የለን ሓደ ክልተ እንተዘይኮይኑ ስለዚ ናይ ምግዛእ ናይ ገለ ልምዲ የብልና እንተቐሪብናሉ ግን ንሕና ኢና ክንመርሖ ዘለና ቶም ነቲ ትካላት ንመርሖ ዘለና ስለዚ እዚ ናብኡ ክንሰግር ኣለና እዚ ቀፃሊ ምርኢት መፅሓፍቲ ጥራይ ዘይኮነሲ እቲ መፅሓፍቲ እውን ነቶም ደረስቲ ንምትብባዕ ነቲ ኣንባባይ ንምትብባዕ እውን ከምዚ ዓይነት ተወዲበን ዘለዋ ትካላት እውን ነዚ ረብሓ ናይ ንባብ ኣብ ምዕባይሲ እጃመን ከበርክት ኣለዎን ዝበርኢቶ ኣለና ማለት እዩ ኣብዚ ግበር ፀናሐ ገምጋም ተሳቲፍካ ፀኒሕካ ኢኻ ቅድሚ ሕጂ ብሰፊሑ ብግንባር ተወዲቡ እዩ ዝካየድ ነይሩ እዚ ቅነ መፅሓፍቲ ዝብል ርእቶታት ክቐርብ ፀኒሑ ካብቶም ተሳተፍቲ እሞ ብወገንኩም ከ ነዚ ብማሕበር ሃማማት ተወሲዱ ዘሎ ተበግሶ ንምዕዋት እንታይ ንጥፈታት ክትገብሩ ትኽእሉ ካብዚ ዝቐረበ ርእቶ ተበጊስኩም ብዓብዪ ብደረጃ ሃገር ብግንባር ይካየድ ነይሩ እዩ እሱ ክቕፅል ክፃዓረሉ ገለን እዚ ክዝረበሉ ዘለዎ እዩ ፅቡቕ ማለት እቲ ዝተዋህበ ርእቶ
بدرجة هاجر كم تقدم نيرو بسفيحو كلن زوباتات زكاية زنبرة هذا كن سرحلو زلنا كن كسكسو زلنا ባህልና ይንባብ ስለዝኾነ ዝስራሓሉ ጽቡቕ ሪቶ እዩ ንሕና ብወገንና ብደረጃ ዞባና ግን ኣካል ናይቲ ኮሚቴታት ናይዚ ውዳበ ኮይና እውን ንሰርሓሉ ኣለና በቲ ዘለና ውዳቤታት እውን ሰብ ተወዲቡ ነዚ ምርኢት መጽሓፍቲ ከም ዝርኢ ኣብ ምግባር ድዩ ብዝሓሸ ኣወዳድባ እውን ብሕጂ እቲ ዝተዋህበ ሪቶ ንሕና እውን ብወገንና እቲ ዘሎ ናይ ግንባር ውዳቤታት ኣብኡ ከም ዝሳተፍ ንምግባር እቲ ሪቶ ጽቡቕ እዩ ቀሪቡ ዘሎ نمتبع ون لايبراري سب نفس وكف ميني لايبراري أب نفس وكف تكالات قال له عقم قمتاز وصدهم بعد أزل قال له كالات ون فلتنسي أجد استمت حفتن دا جزانة تم سرحتني تاز غرباون على الله سلزي نم أبيات مهرتي بسفيحو معلش جنبار مهماته وسيدون زلة بقصة زيادة عن معوات سابيات مهرتين كالات توهيدو نتمدبات كم سفح كابكران وتعاون أبكال نسان زوباتات سفحلو مديات من داي تزقرب ريتو تبغي وجناون أبكال مدبنا جرنا كنسر حلينا مالتي. أنتي فلوي تعذب كان جرنيرو أنتي زمسات كان جرنيرو كابزقنا مسحفتي زي أصلا قاعد تجبرتي حلفت زبل دمسات كان جرنتي نيرو. هو قطعمي أنا ناي من باب ባህሊ ካብ ቀደም ስለ ዘለኒ ናይ መጽሓፍቲ ናይ ምግዛእ ኣብ ካልእ ኣጋጣሚ ክረኽቦ ዘይከኣልኩ መጽሓፍቲ ብዝፀኒሕኒ ንዓይን ንደቀይን እውን መጽሓፍቲ ክገዝእ ክኢለ ማለት ጽቡቕ ኣጋጣሚ ብገለ ብስራሕ ብገለ ተፀሚትካ ኣብዚ ክትረኽቦ ዘይትኽእል ኣብዚ ከተማ ኣብ ኣስመራ ጥራይ ኣብ ውሱን ስቴሽነሪታት ትረኽቦ ወይ ናይ ቀደም ዝሓለፈካ መጽሓፍቲ ኣበይ ረኽባ ትብላ ዝነበርካ መጽሓፍን ኣብዚ መጽሔታት ስለ ዝረኸብና ኣዝዩ ኣገዳሲ እዩ ማለት እዩ ንባብሲ أكلنا هوت كان تجركايو كل جزء مساحة لزقعز في التدليل متحفت بزلوا بعبيو تي بمخنياتنا يزغنا زقبر سيمينارات إيو تي سحاب نيرو نايلو معمد في الله دراسي سلامون صحيح زقربو زعبا معسن ملك أسن يكون تي زي قدلي ساحلت والمتحف زقربو أبقرار باب جلازي مسات نيرو أبتم سبات تساتفتون زحدرو طب لحتالو كم زون على دي هم عينت كنت متحف زي تلالي ومالتي لازسي أم بيبا ما زي فلتو نت متحف سي بوزو حساب تزاري وجنت أو أنا قال كان ساب كم زي مسات دي زي متحفتي نايم بالولا تتصحيفو زولا زي نمبو بس زي لنا سلازي زي مسات إني رسو علاوي علامو زهرة ما دواس سلز نبرة حد خبتي دس زبلكا علامو زهرة ما دوات نيرو نيلو معمد قبله حراي مرسي عزازي كم زبالة نسالس عجزيو مرمان نسالس تزغط المروات كتكبر حيال تعري إذا حتى سمو زقاطمكم حسرات وي بدوتات نيركم دو يخون مستزلو تمكروتات وب تمكروتات ناي محبر هلاي نجر كأت زلو شركتنا مستفالة ليو أكارات تي صراحة كبير نيرو خبلا يكلني دكيك عبزن لا على خعب اللو خبلس على وجن زبد هنا نجرات وي حسرات نيرو خبلا يكلن بتعالى لو تريو الله كم زتزهلون نيرو هم زبقبر كم زتزهلون نختبل تغلها قم بتاز عقدنا عن بقس كلنا عقدنا زياس أبزي حنا بصحينا إلنا سلسة بقسنا نتاز تبقسنا يا عن كفتنا نجر نيروخنا بلاي نخلد انت يوتي منشي زي ما عنك أفنا أنت يمكن نجنا حتى زبالكو ناي سفالة لأكارات ترايو كلاي وفيا زغونو أبارات ترايو أبزي زغونا جنزب زخفل أكالي يلنا أبزي جنزب زخفل كوميتي يلن جنزب زخفل مصحف شيء زحجز دبال نجر يلن أمنت تأودا دبانا أنت يوها بس مرة دمص له واحد استشنر له عمتاو دمص ستيت استشنر ناس مرة عمتاو تنقربو افتفال على يدرس تحزوان مص مالتي بوت رايكو كلت زي الكاب من قدنا زم دبسب قالو بس مرة كاب درستي حبريتا زرقيحو بالكتاب بالتليفون كاب سفال على يدرسنا تصحفات اكيبود ما صحفت مالتي نسخه نتنزم مصحفت نبيني حزوان دمص ابزي مكنا دارولو ترنيفون ابزي ايمص اتم نمشا زحجزو ولنتاويان منسياتيو سمعهم دشتو نخلهم دحجزو مالتي محمد زبهال ناي قدم مصحفتي دي شيء سبالو زيوم سرسيم بس مرات موسيوم قصال الركبات لنا اخل مصحفتو خمسو نقولكم كم دمصينا نقبر نبرتهم ترنيفهم دم ابز دحجزوهم كا كم زبالكو ولنتنياتا زخونو منسيات يحجزوهم مالتي نتي مشات انقلم كل سبب زي تخفل ነገር የለን ስለምንታይ ወኪል ጌርና በወከልት መጽሐፍቱ ከም ድመጽ ንገብሮ ምክንያቱ እንተ ነፍስ ወከፍ ደራሲ ዝኽመጽ ኮይኑ እኹል ዝኾነ ንሆቴሉ ንመግቡ ንመኪኑ ዝኾነ ወጻኢታት እውን ክሽፍን ኣይክልኒ ሓደ ሓደ ለው ኮ ብውልቅና
ክንሪኦ ከማን ነቲ መደብ ክንሪኦ እንደሊ ውልቅና ክንሳተፍ ንደሊ ብውልቅና ክንገብሮ ዝብሉ ብጣዕሚ ሕጉሳት ኢና ከምኡ ተረኺቦም እቶም ደረስቲ ግን ብብዙሕ ነገር ስለ ትሪኦ ሃልኩ ብዙሕ ግዜ ነና ንኸምኡ ኣማራፂስ ቀሪብና ኣሎ ማለትና ብካሊእ መንገዲ ገይሮም መፅሓፎም ቆፂሮም ይረክቡ ንሱ ከዓ ሓሳቡ ገብረሎም ማለት እዩ ዝተሸጠ ዘይተሸጠ ኢሉ ምስኦም ዝፀባፀበሉ መንገዲ ይግበር እዩ ሕጂ ከምዚ ነይሩ ከም ፀጊምና ክንብል ኣይንኽእልን ኢና ሳላ ኩሉ ኣካላት ዝገብሮም ምትሕብባር ብፅቡቅ ኢና ወዲእና كم مثلا نتفتات أب قصالي نخجبر تحلفوا ملأخت انتر علىك هينو ጽቡቅ بعبيو بدرجة هاجر كودبن كحسبالون زلابو እሱ በደረጃ ሀገር ምስ ኩሉ ዘሎ ህልው ኩነታትና ወላ እንተ ዘይተወደበ እተን ዞባታት ከምዚ ሃማማት ዞባ አንሰባ ወሲድዎ ዘሎ ተበግሶ ካልኦ ዞባታት እውን ይካኣል እዩ ተበግሶ ይዘድሊ ስለዚ ቅዱስ ቀኒአንሲ ናብ መንስያትና ዝዓለመ ከምዚ ዓይነት መደባት ከካይዳ ብዙሕ እውን ኣህላኺ ይኮነን ብዙሕ እውን ዝኣዛዝ ክብሎ ዝፀንሐ ኣብ መደብካ እንተ እቲኻየስ ኣካል መደብካ እንተ ጌርካ ብዙሕ ዘሸግር ኣይኮነን ስለዚ ተንካልኦት ዞባታት ከምኡ ዓይነት ተበግሶ ክወስዳ ሚኒስትር ትምህርቲ እውን ነዚ መደባት ኣካል ላይ ስርሑ ርዩ ምስ ሃማማት ብምውሃድ እውን زيادة كلن بدرجة هاجر يكون أبزوباتات بخنزع عينة مدبات أنت زحسبوا له صبوا يزول لبوال لنا مالتي رئيس صبوا عادتي إحنا نلبازي كنا إحنا خواننا ثات كنا نتقبرو سلزلنا نقبرهم زلنا نجارات كمان نقبرهم كمان جرنا نقبيهم نسفهم ناب ورقتنا دارينا نتزرربنا له كنا سفيه يبرقص قبل ما ساعمتات قبل بزعبي نجارات سفيه مونيات بزحات حزناهم حسابات الله نأمنت ناي تمرتي أبيات تمرتي السلمات ناي تمهارو تبايلو مش اللام ناي بلوس تمهارو بعمتو نزلوا وسيد ناي تمهارو أفلتوا مهاب أبيات نباب تبايلو صحفتي الدجان ስለዚህ ኣብ ቀጻሊ ምዝት ኣሳሲሩ ዝኸደሉ መንገዲ መፍጠር እንዘራረበሉ ለና ምክንያቱ ትዝግዛእ ካብዚ እንተኮይኑ እቲ ናብዚ ዝሳተፍ ክተባባዕ እዩ ክበዝሕ ከዓ ስለ ዝኽእል ማለት እዩ ካልእ ክሰፍሓሉ ዝኽእል ናይ ቦታ ናይ ተሳትፎ ዝንብሎ ዘለና ኣወዳድባ ካልእ ንሕና ክንገብሮ ዘለና ብለባ ዘይኮነስ ኣብ መደባት ክንገብሮ ዘለና ለውጥ ኣሎ ተኻልእ ግን ብሓፈሻ ንሕብረተሰብ ብኹን ንኩሉ መንእሰይ ክላብዎ ዝደሊ መፅሓፍ ኩሉ ነገር እዩ እሙን ዓርክ ዝበሃል ነገር ተሊሲ ልዕሊ ዝኾነ ናይ ልዕሊ ሰብ ከማን መፅሓፍ እዩ ስለዚ ማዕፆን መፅሓፍን ኣብ ትኸፍተሉ ሓድሽ ነገር ኢኻ ትርኢ ልዕሊ ካልእ ነገር ዝበሃል ኣሎ እሞ ኣንበብቲ ክንከውን ኣለና ኣይዝብል ፀሓፍቲ ከዓ ሰብ ኣንባቢ ተልዩ ዝተባባዕ ዘየሎ ፅሒፍካዮ ተነባቢ ተዘይኮይኑ ፀሓፍ እውን ኣይተባባዕን እዩ ፀሓፍ ተዘየልዩ ከዓ ታሪክ ክግለፅ ኣይክእል ባህሊ ክግለፅ ኣይክእል ሓሳባት ክግለፅ ኣይክእል ኩሉ ነገር ሓድሽ እውን ክትረክብ ስለዘይ ትኽእል መፅሓፍትን ኣንበብትን ናይ ብሓቂ ተበግሶታት ናይ ኣንበብቲ ኹን ናይ ፀሓፍቲ የድልየና ወለዲ ከዓ ንደቆም ልዕሊ ኩሉ ነገር መፅሓፍ ስነቕዎም ክኽእሉ ኣለዎም ምክንያቱ ሎሚ ብዙሕ ነገራት ይግበር እዩ ብሞባይል ብካልእ ንውላድካ ተጠባብዑ ትፍትን እንዲኻ ትነባር ነገር ግን እቲ ካብ መፅሓፍ ክረኽቦ ዝኽእል ነገር ስለ ዝኾነ ኣነ ናይ ቅነ መፅሓፍቲ ዘይቅነ መፅሓፍቲ ዘይኮነ ኣብ ዝኾነ ቦታ መፅሓፍቲ ክርከበሉ ካብ ዝኽእል ንደቆም ብቐዳምነት ኣካል ናይ ምትብባዕ ገብሮ ክኽእሉ ኣለዎም ቃል ከዓ ትብሎም ከለዉ ትምህርቲ እንተነፊዕካ ከምዚ ተጌርካ ዝበሃል ምስ መፅሓፍ ክትኣሳሰር ክኽእል ኣለዎ እዚ ውፅኢት እንደምፂካ መፅሓፍ ክሽልመካ እዚ ኣጋጣሚ ናይ መዓልቲ ናይ ዕለተ ልደቶም ናይ ካልእ ተፈላለየ ኣጋጣሚታት ተጠቒምካ እውን ንደቅና ከመይ ጌርና ምስ መፅሓፍ ነተኣሳስሮም ክንሓስብ ክንክእል ኣለና ሎሚ ዓቕሚ ዘይብሉ እንተሊ ወላዲ ንውላዱ ከምቲ ድሌቱ ክገብረሉ ዝኽእል ክኸድኖ ካልእ እታ መፅሓፍ እንተገይርሉ ፅባሕ ንጎ ውላዱ ባዕሉ በዛ መፅሓፍ እዚኣ ተመሪሑ ብዙሕ ነገር ክሕግዞ እዩ ስለዚ ደቅና ኣንበብቲ ክኾኑ ዝኽእሉ ካብ ንእስነቶም ስለ ዝኾነ እዚ ብኡ ደረጃ ክንደፍኣሉ ከም ወለዲ ናይ ብሓቂ ለባይ ከም መሓላለፍ ደሊ ብዝተረፈ ንኩሎም ነዚ መደብ እዚ ንምዕዋት ዝሰርሑ ዝፀዓሩ ዝሓገዙና ኣካላት ከዓ ካብ ልቢ ደጊምና ነመስግኖም ንዜና እውን ናይ ብሓቂ ልዕሊ እቲ ካልእ ዓመታት ኣንተ ወይ ናይ ለውጥታት ተገይሩ በብዓመቱ ኢልክኒ ነርኪ ዝዓበየ ለውጢ ካብ ዝተገብረ ሓደ ናይ ተራ ናይ ዜና እዩ ነይሩ እዚ ዓመት እዚ ብዙሕ ሰብ ብዜና ተፀልዩ ሰሚዑ ከምዚ ተካየዳሎ ኢሉ ድመፀ ኣሎ ዋላ ብርሑቕ ቦታ ዘሎ ማለት እዩ ዋላ እቶም ፀሓፍቲ መፅሓፍቶም ኣብ ምቕራብ ብከምኡ ደረጃ ዝመፁ ኣለዉ ስለዚ ብዜና ሰሚዕና ብሬድዮ ሰሚዕና ዝበሃል ኣጓሳጓሲ ስለ ዝኾነ ንረብሓ ናይ ተሓፋሽ ማዕከናት ዜና ሎም ዓመት ዝተፃወቱ ተራ ካብቲ ለውጢ ዝተረኣየሉ ካብ ዝሓለፈ ዓመት እሞ ንስኹም እውን ስለቲ ነዚ ህዝቢ ዝገበርኩምሉ ኣበርክቶ ናይ ሓበሬታ ምስጋና ይግባእ እዩ
نحن هون أزينا نمسكن من إسي أزازي برغت أب حلافي هامات الزوا عن سبا كومون حلافي ودبا وقدات آتو إشماعيل محمد نور مثل جزيهم دقيمنا باسم سماعة المتحفاش إرترا نمسكن